ሻሎም። ኣብ ኢሳያስ 41 ፍቕዲ 10 ቃል እግዚኣብሔር ከምዚ ይብለና፣ ምሳኻ እሞ ኣይትፍራህ፣ ኣነ ኣምላኽካ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ ድማ ክድግፈካ እየ ይብለና። ኣብ ዘበናት ሰባት ብዝተፈላለየ ዓይነት ብፍርሒ ይተሓዙ እዮም። ብዛዕባ ጥዕንኦም ከይሓሙ ይፈርሑ። ብዛዕባ ጽባሕ እንታይ ክንከውን ኢና ኢሎም ይፈርሑ። ብዛዕባ ዝበልዕዎ ዝሰትይዎ ድማ ይጭነቑ እዮም። ክብሪ ንኣምላኽ ይኹን። ግናኸ ክንፈርሕ ፍቓድ እግዚኣብሔር ኣይኮነን። ኩሉ ሳዕ ፍርሒ ድማ ሓሳብ ጸላኢ እዩ። ክብሪ ንኣምላኽ ይኹን። ፍርሒ ናብ ኣእምሮና ክመጽእ ከሎ ብዛዕባ ጽባሕ፣ ብዛዕባ ጥዕናና፣ ብዛዕባ ትሕዝቶና ግን እንሆ ነቲ ፍርሒ እንጻረረሉ ቃል እግዚኣብሔር ተዋሂብና ኣሎ። መዝሙራት ክዛረብ ከሎ 27 ከምዚ ኢሉ፣ እግዚኣብሔር ብርሃነይን መድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ድማ ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? እምበኣር በዚ ቃል ኣምላኽ ጌርካ ንፍርሒ ሰዓሮ። ንስኻትኩም ብሩኻት ኢኹም።